ዋልታ ሓርማዝ። ንቕሎ ወፍርና ነዛ ኣብ ዓዲ ሰጋል ደላ ዋልታ ሓርማዝና ሒዝና ንዓድና ምኻድ እዩ። ዓባይ ባህላዊት ተኸታታሊት ፊልም ኣብ ኤሪ ቲቪ ኣብ ቀረባ እዋን። ጸዊኣኒ። ዓንተራት ኣባጽሕ ኣብ ሩባ ዓዶም ቦቒሎም ስብእናኦም ዘመስክሩሉን ዝሳሐሉሉን ዋዕላ ሕንቆ ዓደቦ። ደምደም ሽትተኒ ኣሎ። እማ ወይለይ። ነታ ክብርቲ ስልማት ዋልታ ሓርማዝ መንኮን ይጭብጣ ዘብል ኒሕን ጥምጥምን ዝረኣያ። ኣብዚ ንምክልኻል ዋልታ ሓርማዝና ዝቐነየ ግጥምያ፣ እቲ ቀንዲ ዘዐወተና ምስጢር ኣብ ወግዕታት ምልመላ ጓዝና ብንኽተሎ ኣግባብ እዩ። ምልኣት ዛንታኣ ብተሃራፊ ኣታዊ ጸወታታትን ወግዕታትን ዘሰነየ። እንቆ ደኣ መዋዕሎ ሰብ ስረ እንዳኣሉ። ካብ ሕጂ ንኔው ጸላእቲ ምድሪ ሓርማዝ እናሻዕ ኣይክድቅሱን እዮም። ዋልታ ሓርማዝ ንያታዊ ፍቕራዊ ምድልላይን ናይ ሕብረተሰብና ጸኒሕ ባህሊ ዘማእዝኖ ክብርታትን ማእከል ገይራ ኣብ ኤሪ ቲቪ ተዳልያትልኩም ኣላ። ንዓይኒ ወዲ በረኻ ኣብ በረኻ እንታይ ይግበር እንተ ደኣ ጠፊእኒ ሓቢርና ክንሪኦ ኢና። በስመ ኣብ ወወልድ ወመንፈስ ቅዱስ። ደራሲ ሽሻይ ሓይለኣብ፣ ዳይረክተር ምስጉን ዘርኣይ፣ ኣፍራይ ባህላዊ ጉዳያት፣ ዋና ኣፍራይ ሚኒስትሪ ዜና፣ ኣቕራቢ ሽዳ ቪዥዋል ኢፌክት ስቱድዮ። ዋልታ ሓርማዝ ኣብ ኤሪ ቲቪ ኣብ ቀረባ እዋን። ክቡራትን ክቡራንን ተኸታተልትና፣ ኣብ ዝሓለፈ ሰሙን መዛዘሚ ክፋል ናይ ተኸታታሊት ፊልም በርሀ በዓርስቲ ከም ዝተዓዘብናዮ መሰረት፣ ነዚ ዝምልከት ወኪላት ኣገልግሎት ዜና ዝሰደድዎ ዝተፈላለየ ርእይቶ ናይ ተዓዘብቲ፣ ከምኡ ድማ ሞያውያን ኮይኖም ኣብዛ ዝቐረበት ፊልም ዘለዎም ርእይቶ ዝሕዝ መደብ ብፍጹም ክፍለማርያም ዝተዳለወ ትሕዝቶ ክቐርብ እዩ። ሕጂ እውን ደጊመ ንምክትታልኩም ብኽብሪ ይዕድም። ሕራይ፣ በርሀ በዓርስቲ፣ ኣብ መንጎ ክልተ ተጻረርቲ ወገናት ኣሕዋት ተባሂሎም ዝእመነሎም ማለት እዩ። ግን ከኣ ኣሕዋት ዘይኮኑ ዝተፈጥረ ናይ ስልጣን ውድድር፣ ክፍኣትን ተንኮላትን በቲ ሓደ ወገን፣ ሕድገትን ሓብሓብነትን በቲ ካሊእ ዝበራረዩላ፣ ኣብ ኣፋዊ ያታ ዝተመርኮሰ ዝመስል፣ ግን ከኣ ፈጠራዊ ዛንታ እዩ። እዚ ፊልም እዚ ሓደ ካብቶም ብወገነይ ብሉጻት ወይ ዓበይቲ ተኸታታሊ ፊልም ወይ ከኣ ናይ ቲቪ ፊልም እዩ ማለት እዩ። በርሀ በዓርስቲ ኣብ ህዝቢ ጽቡቕ ተቐባልነት ዝረኸበት፣ ምኽንያቱ ብኸመይ ጽቡቕ ተቐባልነት ከም ዝረኸበት ዝፈልጥ፣ ኣብታ በርሀ በዓርስቲ ትጅምረላ ግዜ ተወር ዝብል ቆልዓ የለን ኣብ ጎልጎል። ኣብ ጎደና ዝንቀሳቐስ ሰብ የለን። ስለዚ ኩሉ ሰብ ብጽሞና ከም ዝተኸታተላ ሓደ ካብቲ ኣንፈት ማለት እዩ። ካብቲ ጽቡቕ ኣብ ህዝቢ ተቐባልነት ረኺባ ከም ዝነበረት፣ በቃ ኣብታ ሰዓታስ ዝንቀሳቐስ ሰብ የለን። ስለዚ ጽቡቕ ተቐባልነት ኣብ ህዝቢ ከም ዝረኸበት መምዘኒ ሓደ ካብቲ ኩነታት እዩ ማለት እዩ። ርእይቶ ክህበካ እንተኾይነ፣ ንምንታይ እያ ጽብቕቲ ኮይና፣ ንምንታይ እያ ስሒባትና ኢለ ክስታይ ክገብር፣ እቲ ዛንታ ቀዳማይ ነገር ኣዘናትዋ ማለት እዩ። እቲ ዛንትኡ ኣዝዩ ልክዕ እቲ ደረጃ ናይ ኣዘናትዋ ዋላ ናይ ዘሎ ናይ ሕጂ ኮንተምፖራሪ ናይ ዓለም ኣዘናትዋሲ ዝተኸተለት እያ ማለት እዩ። ኣዘናትዋስ ጽቡቕ ገይሩ ተሰሪሕሉ እዩ። መርዓት ምዃነይ ዘይወልድ መኻን ከይከውን እፈርሕ ነይረ። ኣዳሊልኩም ኣሸገርገር እንዳይትበሉ። ካብ እምበር ዝዕዮስ ዓጽዓጽ የብለኩም ኣሎ። እንደ ግዳ ዓቢ፣ ባህ። መዋእልካ ተዓሲብካዮ ደኣ ሕጂ ብርሃጽካ ብላዕ ኮይኑ። ሕጂ ሓደ ካብ ዓወት ናይዛ ፊልም እዚኣ፣ ደራሲን ዳይሬክተርን ኣቤል ሓድጉን ምኽትል ዳይሬክተር ተኽሊ ሰለሙንን ምስ ኩሎም እቶም ክሩ ዝተዓወትሉ ጉዳይ እንተሎ መረጻ ናይ ተዋሳእቲ እዩ። ኣብዛ ተዋስኦ ዳርጋ ኩሎም እዮም ብሉጻት። ኣብዛ ፊልም እዚኣ ኩሎም ብሉጻት እዮም እቶም ተዋሳእቲ። ኣብቲ ቋንቋ እንድሕር ርኢኻ፣ ኣብ ምስሊ፣ ኣብ ኣዘራርባ፣ ኣብ ቴምፖ፣ ኣብቲ ሪትም፣ ናይ ሰልፍ ዳይሬክቲን ብቕዓት ዘለዎም ተዋሳእቲ እዩ ኣቕሪቡ። ከም ንፈልጦም ብሉጻት ተዋሳእቲ እዮም እዚኦም ናትና። ከንቲባታት ከንቲባ እዮም ዝመስሉ። ኣነ በዓል ከንቲባ ሕድሩ ርኢናዮ ኢና ከመይ ከም ዝመስል። ንባዕሉ ተኽሊ ሰለሙን ምስ ኩሉ ጭካኔኡ ካብ ካሊእ ዝመጸ ሰብ ብተማሪኻ ዝመጸት ሰበይቲ ዝወለደቶ ሓው ተባሂሉ ዝዓበየ ክፍኣትን ተንኮልን ባህጊ ናይ ስልጣን ናይ ምውናን ናይ መሬት ዘለዎ ሕረይ ሰዓራ ይብቋላ ዝብል ሰብ ነቲ ባህርያቱ ዝበቅዕ ሰብ እዩ። ድንቂ፣ በዓል መን ይኹድ መሪጽኩም መጽዓና ሂብኩም ስደድዎም ኢኹም። ሰላምታይ ከዓ ኣብጽሑለይ። እንተ ናይዛ እሾኽ ዝኾነት ቆልዓ ግና ቀልጢፍካ መልሲ ንገረኒ ኢኻ። ብደራስን ዳይረክተርን ወይ ከዓ ብደራስን ኣላይን ኣቤል ሓድጉ ዝቐረበት ኣብ ኣፈ ታሪኽ ዝተመርኮሰት ዛንታ እያ ኢሉ ይጅምር። ኣበየናይ ዓመት፣ ኣበየናይ ቦታ፣ ኣበየናይ ዓይነት ኣፋዊ ያታ ወይ ከዓ ኣበየናይ ዓይነት ታሪኽ ዝተመርኮሰ ምዃኑ ብንጹር ኣይሕብርን ኣብ መእተዊኡ። ስለዚ ቁሩብ ምትንታን ዘድልዮ መእተዊ ኣለዋ ማለት እዩ። ካብ ሽዑ ድዩ ደኣ ነይሩ ኢኻ ትብል? ካልእ ኣብነታት ኣሎ፣ ናይ በዓል ራእሲ ወልደንኪኤል ድሕር ዘኪርካ፣ ከምኡታት ዓይነት ጸገምሲ ነይርናዮ ኢና ስጋብ ሕጂ ከማን። ሕጂስ እቲ ምእማን ዘምጽኦ ዘሎ ጸገም፣ ትግርህ ኢልካ ሰብ ምእማንሲ መወዳእትኡስ ምእማን ዶ ሓይሽ ደይ ምእማን ኢልካ ክትፈላሰፍ ክትንትን፣ ዓማቕ ትሕዝቶ ዘላታ እያ ማለት እየ። ስጋዕ ሕጂ ደይተፈትሐ ግድል እያ ማለት። እንድሕር ሕጂ እውን ብዙሕ ፊልምታት ክስርሓሉ ክእል እቲ ኣልዒልዎ ዘሎ ዛዕባ። ወይለ! ጠሪጣስ እንተተሓንከለ። ዋይ፣ ኣንትን ጓለይ፣ ዘይነፍስኽን ሒዝክንስ ዋ። እንታይ እሞ ክገብር? ኣትን እትየ እንታይ ማለትክን እዩ? ደይ ከምቲ ንብሎ እዮም ዝበሉ። ጅግና ካብ ዝባላሾ ሞት ኪዳን እኳ ትሕሾ እኳ ዝበሃል። ቡር ሰብኣይኪ ይፈለጥክን ዶ ተንስእ? ኣይፈለጥክዮ። ኣብዚ ማይ ቤትና ዝግበርን ዝበሃልን ባዕልና ኢና ንፈልጦ። ሓደ መንእሰይ ከምዚ ዓይነት ኣጣሚኑ ንምብሎም ኣብ ጥቡቅ ጥዑይ መረፃ ተዋሳእቲ፣ ሓደ ጽቡቕ ዛንታ፣ ሓደ ብሉጽ ዛንታ፣ ሓደ ብሉጽ ስራሕ ህዝቢ ዝፈተዎ ከቕርብ ምኽኣሉ ነቶም መንእሰያትና ናይ ብሓቂ ናብ ባህሊ ገጽና ክምስገን ዘለዎ እዩ እየ ዝብል። ኣብ ስእሊ ብዙሕ ኣይዛረብን እየ፣ ምክንያቱ ኣነ ናይ ሞያ ስእሊ የብለይን። ግን ሓፈሻዊ ጽቡቕ ነይሩ፣ እቲ ናይ ስእልን ኣርትዖትን ጽቡቕ ነይሩ። ኣብ ገለ ገለ ዝተሓዋወሰኒ ስእሊ ምርኢታት ምናልባት ዘተዋሃብክዋ ፊልም ኣብኣ ከይከውን፣ ፋይናል ዲኣ ኣይኮነትን ኣይፈልጥን እየ። ገለ ናይ ዝነጠራ ዝተገማጠላ ወይ ዝተዳግማ ርእየ ነይረ። ቀንዲ ግን ኣብ ስእሊ ቀንዲ ምስ ጉዳይ ባጀት ክኸውን ይኽእል፣ ምስ ክኸውን ይኽእል ብል ኣነ እቲ ሓደ ከም ዓቢ ድኽመት ዝርአ፣ ገፊሕ ስእሊ ብዙሕ ኣይነበረን። ኣብ ኩሉ ዋላ ኣብቲ ዝኸድናዮ፣ ዋላ ኣብቲ ርሑቕ፣ ዋላ ኣብቲ ካብ ወጻኢ፣ ካብቲ ቀንዲ ኣዳራሻት ወጺኦም ዝገበርዎ እውን፣ ከምኡ ዓይነት ጽቡቕ ዝኾነ ጀነራል ሾትስ፣ ጽቡቕ ዝኾነ ነቲ ከባቢ ዝርእየካ ብዙሕ ኣይተስኣለን። ደንቤታት ኣይትርኢ፣ ቅርዓት ኣይትርኢ። ንኣብነት ጸቢቡ እቲ ስእሊ ንርዱእ ምኽንያት ክኸውን ይኽእል እዩ። እዚ ዝተወስደ ጸቢብ እዩ። ዕዳጋ ክንርኢ ከለና እቶም ሰባት፣ እቶም ናትና ካራክተርስ ጥራይ ኢኻ ትርኢ። ብዙሕ ሰባት፣ ብዙሕ ህዝቢ ዘለዎ፣ ዝተፈላለየ መልክዕ ዘለዎ ህዝቢ፣ ዝተፈላለየ ሕብሪ ዘለዎ ህዝቢ ንኸርኢ ኣይተኻእለን። ብዙሓት ጠባያት ስለ ተካትት ድማ ብዙሓት ተዋሳእቲ ኣሳቲፋ። እቶም ተዋሳእቲ ኸኣ ኣዝዮም ምኩራት ተዋሳእቲ ምስ ምዃኖም ካብቲ ህይወት ዝሃብዋ ነታ ስራሕ ተኸታታሊ ብጽሞና ክከታተላ ዝገበሩ፣ ነቲ ዝተዋሃቦም መልእኽቲ ድማ ብግቡእ ከሕልፉ ዝኸኣሉ ተዋሳእቲ ንፉዓት እዮም። ብጣዕሚ ዝነኣድ ስራሕ እዮም ሰሪሖም። ብዙሕ ጽቡቕ ነገራት እዩ ተንጸባሪቕላ። ብዙሕ ጽቡቕ ነገራት። እዚ ኣብ ነፍስኺ ዘሎ ውሉደይ ወዲ ክኾነለይ ድማ የጻልት ኣለኹ። ኣሜን። ርስተይ፣ ርስቲ ኣቦታተይ ወራሲ ዝኸውን ውላድ ወዲ ከይረኸብኩ፣ እንሆ እርጋን ኣርኪብኒ። ጓል ወሊድካ፣ ጓል ወሊዶምሲ እቲ ሽሞት ናቶም ናብ ጓሎም ኣይሓልፍን ድዩ? እያ ሕጂ ኣነ እታ ትገርመኒ ደላ ማለት እዩ። ኣብዛ ፊልም ሲ ሕቶ ዘለዓለ ህለይሲ ደይ ወለደ እንተኾይኑ ንመን ከውርስ ኢሉ ተተጨነቐ፣ ደሓን። ግን ጓል እንድሕር ወሊዶም ራእሲ ሃይሉ ስለምንታይ እዮም ንመን ከውርሶ ኢሎም ዝጭነቑ ነይሮም? ናይ ብሓቂ ኣብቲ ሕጊ፣ ኣብቲ ሽዑ ዝነበረ ናይ ራእስታት በሎ ናይ ጎይታን ጊላን ሕጊ ናይ ኤርትራ፣ ናይ ከበሳታት ኤርትራ ከምኡ ሕጊ ድዩ ነይሩ ናይ ብሓቂ ወይስ ተመራመርቲ ታሪኽ ከጽንዕዎ ዘለዎም ሕቶ ድዩ? ምናልባት እዚ ፈጠራ እዩ ከይብለና ደራሲ፣ ዛንታ ባዕለይ ዝፈጠርክዎ ክብለካ ስለ ዝኽእል፣ ግን ታሪኽ እውን ስለ ዝተንከፈት ማለት እየ። ኣጽኒዐ ብዙሕ መጽናዕቲ ዝገበርክዎ ስለ ዝብል፣ ጓል ተወሊድካስ፣ ምኽንያቱ ንርኢ ኢና ኣዋልድ ክነግሳ ኣብ ካልእ። ኣብዚ ከባቢና ሲ ኣቦአን ሓንቲ ንሳ ኮይናቶም ንዓኣ እዮም ደውርሱ። ንሳ እያ ትነግስ፣ ንግስቲ ክስቶ፣ ንግስቲ ክስቶ ክበሃል ሲ ኣብ ብዙሕ ታሪኽ ንሰምዕ ኢና። እወ፣ ሕጂ እዚኣ ኣነ ክሳይ ኮይናህኒ ማለት እዩ። ወሊዳ ውባ ጓሎም ሲ ለተ መን እያ ሽማ ነይራ? ንሳ ከላቶም እዮም ኣነስ ወዲ ደይወለድኩ ኢሎም ድጭነቑ ነይሮም ማለት እየ። እዚኣ እታ ሕቶ እዚኣ ንድሕሪ ሕጂ ከነጽንዓ ድዩ ክገድፈና ደራሲ ወይስ ኣጽኒዐያ እየ ከምኣ እየ ድዩ ክብለና? እዚ ኣይተመለሰለይን። ንዝያዳ ግን፣ ዝያዳ ንምጽባቓስ እዞም ሕጂ ቀጺለ ዝዝርዝሮም ነጥብታት እንተዝውሰኹሞ ዝያዳ እታ ስራሕሲ ኣዝያ ጽብቕቲ፣ በቃ፣ ኢንታ ዘይብላ ኮይና ክትቀርብ ካብ ዝብል ባህጊ ወይ ድማ ካብ ዝብል ድሌት እተን ቁሩብ ዝተረኣየኒ ጉድለታት ክጠቅስ። እቲ ስራሕ መጽናዕታዊ ጽሑፍ ይመስል። ክትሪኦ ከለኻ ታሪኽ፣ ኣፈ ታሪኽ፣ ያታ ዘጠቓለለ ምስ ምዃኑ ከቢድ መጽናዕቲ ዘድልዮ ይመስል፣ ማለት ዝነበሮ ይመስል። ሕጂ እውን ነዚ ክትንትን ተኾንካ ወይ ከዓ ነዚ ክትዝርዝር ተኾንካ እንታይ የድልየካ? ማዕረ ማዕረ እቲ ጎዲሉ ዘሎ ክትምልእ ክትብል ከለኻ ከተጽንዕ ኣለካ። ስለዚ ውልቃዊ ትዕዝብተይ እዩ፣ ኣብ መጽናዕቲ ዝተመርኮሰ ኣይኮነን። ካብታ ፊልም ተጀሚራ ክሳብ ትውዳእ ከም ዝተዓዘብክዎ እዚኤን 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 ተዝውሰኻስ ዝያዳ ጽቡቕ ምኾነ ነይሩ ኢለ በብክፋለን ሰሪዐየን ኣለኹ። ምከና፣ መረጻ ቦታ ብሩህ ኣይኮነን። ጉልቲ ክንብል ከለና ንኣብነት እንተወሓደ ብዙሓት ዓድታት የጠቓልል። ካብ ሰለስተ ንላዕሊ ብውሕዱ ማለት እዩ። ካብ ሰለስተ ንላዕሊ ምዃኑ ድሮ ገለ ሓበሬታ ወሲድና ኣለና። ምኽንያቱ እንዳ ራእሲ ሃይሉ ሓደ ዓዲ ኣሎ፣ እንዳ ራእሲ ሕድራይ ሓደ ካልእ ዓዲ ኣሎ፣ እንዳ ራእሲ ስሑል ከዓ ካልእ ዓዲ ኣሎ። እዚኦም ራእስታት ዘለውዎ እዮም። ካልኦት ራእስታት ዘይብለን ንኣሽቱ ዓድታት ኣብ ትሕቲ እቶም ራእስታት ኮይነን ወይ ከዓ ኣብ ትሕቲ እቶም ከንቲባታት ኮይነን ዝግብራ ዓድታት ኣይነበራን ድየን? ስለዚ ቁንጭ ቁንጭ ዝበላ ዋላ ብውሑድ ዓድታት እንተዝረኣያ እሞ ነዚ ዛንታ ዘራጉዳ ምኾና ነይረን፣ ኣይተገብራን። ገና ክሳብ ሕጂ ኣብ ምከና እየ ዘለኹ፣ ኣብ ኣመራርጻ ቦታ ማለት እዩ። እቲ ፍልምያ ወይ ከዓ ግጥም ኣብ ቅርዓት እዩ ተቖጺሩ። ቅርዓት ማለት ከዓ ዓዲ ኣሎ፣ ብስእለ ኣእምሮ ክትሓስቦ ከለኻ ናብ ዓዲ እንድሕር ከይድካ፣ ናብ ዝኾነት ዓዲ ተኸይድካ ዓዲ ኣሎ፣ ገዛውቲ ኣሎ፣ ንጎሆ ንጎሆ ኣብዑር ዝድቅስሉ፣ ባይቶ ዓዲ ዝካየደሉ፣ መውፈሪ መእተዊ፣ መዛተይ፣ መጻወቲ ቆልዑ፣ እሳ እያ እታ ቅርዓት ትበሃል። ስለዚ ቅርዓት ኣብ ዝኾነ ዓዲ እንድሕር ከይድካ ጽርይቲ ጎልጎል እያ መብዛሕትኡ ግዜ። ምኽንያቱ ኣራግጽ ስለ ዝበዝሓ፣ ብእንስሳ፣ ብሰብ ወዘተ ኣራግጽ ስለ ዝበዝሓ ጽርይቲ ጎልጎል እያ። ኣብዛ ቅርዓት እዚኣ ተወሲኑ እቲ ፍልምያ ክነሱ ኣብ ገደና ኢና ርኢናዮ። እቲ ድሕረ ባይታ ናይ በዓል ተስፋንኪኤል ዝነበረ እንድሕር ኣስተውዒልካሉ እንታይ ነይሩ? ጎቦታት፣ ሰራው፣ ኣትክልቲ ዘለዎ ገለ እዩ። እቲ ውባን በርሀን ዝፋለምሉ ናይ ሴፍ ቅልስ ዝገብርሉ ኣፍራስ ጠጠው ዝበሉ ከዓ እንተሪእናዮ ሕሩስ መሬት እዩ። ስለዚ ኣመራርጻ ቦታ እዚኤን እንተዝትክኣ፣ እዚኤን ሲ በዚ ንብሎ ዘለና መገዲ እንተዝኸዳ ነይረን እታ ፊልም ውሃ መበለት ብርግጽ። ንእሽቶ እርጋን ከኣ ትህልዎም እንዳ ሸለል በልዎም ኢኹም። ኣንታ ከመይ ዝበሉኻ ለባም ተፈጠርካ እዮም። ትሕስዎ ዳ ጎይታይ፣ ትሕስዎ። ትሕስዎ ዳ። እሞ ጠነስ ዘይብለልኩም ጸሓይ ቁሩብ ዘይጸንሑ። ደሓን ክብረት ሃበለይ። እንተኾነ ዘውዲ ሽምጉልቲ ኣባኻ ክትህሉ ነይርዋ። ኦይ፣ ዓቢ ከሎ ዶ ንእሽቶ ሽየም? በሉ እስከ ክንከይድ ካብ በልኩም፣ ሰላም መንገዲ ግበረልኩም። ኣሜን፣ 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 ኣሜን። ራእሲ ስሑል፣ ነቒልካ ዲኻ? ነቒለ፣ ነቒለ። ጸሓይ ከይመረረት ዓዲ ክበጽሕ ኣለኒ። ሕጂ ሓደ ፊልም ክስራሕ እንድሕር ኮይኑ ወይ ክቐርብ እንድሕር ኮይኑስ፣ ሓደ ሕቶ ክምልስ ኣለዎ። ሕቶ ክምልስ ኣለዎ። ሓደ ኢሹ ወይ ሓደ ጉዳይ ክምልስ ክኽእል ኣለዎ። ሕጂ መሰረታዊ ሕቶ ናይ ርስትን ጉልትን ዝምልስ ሓድሽ ዛንታ ኮይኑ፣ ኣብ ሓደ ዓቢ ትልሚ ዝተነድቀ፣ ብብዙሓት ትልምታት ከም መሰንገለ ኮይኑ ዝተጠምረ፣ ፍጻሜታትን ግርጭታትን ብምኽንያታዊ ትርኢታትን ኣሰንዩ ዝቐረበ ወይ ዝተነድቀ ፊልም እዩ ማለት እዩ። ካልእ ውባ እቲ ዝበልኩኻ ናይ ጅግና ጉዕዞ ኣብ ሓደ ዛንታ ማለት እዩ። እቲ ዝረኽቦ ስቅያት፣ ንምንታይ ጅግና ኮይኑ፣ ንምንታይ እቲ መጸዋዕታ ተዋሂብዎ፣ ንምንታይ እዩ ድቃለስ፣ ድርኺት ኣለዎ፣ ምኽንያት ኣለዎ ማለት እየ። ሕጂ ኣብ ሓደ ዛንታ ውባ ድያ፣ ናይዛ ዛንታ እዚኣ ውባ ድያ እታ ጅግና ትበሃል ወይስ በርሀ እዩ? ንሕና ኸዓ ከም ደቂ ኣንስትዮ ክንሪኣ ከለና ማለት እየ። እዋ፣ እቲ ናይ ብሓቂ መጸዋዕታ ናይ ጉዕዞ በብተፈላለየ ምኽንያት እንዲኻ ትረኽቦ። ውባ ባዕላ እያ ተላዒላ ማለት እየ። ባዕላ እያ ተበጊሳ። ብጭንቃ፣ ዩ ኖው፣ ባዕላ ብድድ ኢላ ብውሽጣ፣ ኣነ ርስቲ ናይ ኣቦይ ክመልስ ኣለኒ፣ ምስ ግፍዐኛ ሓወቦይ ክነብር ኣይደልን እየ ኢላ ጠፊኣ እያ ተብል። ባዕላ እያ ትቃለስ። ዓሳክር ገለ ትገብር፣ ሽፍታ ትኸውን፣ ውህብብቲ። ዓባይ ሰብ እያ ትኸውን ማለት እየ። ግንንቲ ኣብቲ ዓዲ ኩሉ ሰብ ውባ ውባ ይብል። ኦኬ። በርሀ ምስ ኣዲኡ ዓብዩ፣ ብሕንቃቐ ዓብዩ፣ ዩ ኖው፣ ኣዲኡ ሲ ሕንቂቓታ እያ። እቶም እንዳ ኣቦይ መን ሽሙ ሕንቂቖሞ እዮም፣ ግን ዛንታ እንዳተነገረ ዓብዩ። ንዓ ደኣ እዚ ምቹእ ቦታ ሕጂ ዘለኻዮ ኣይናትካን እዩ። እዚ ምቾት እዚ ናትካ ኣይኮነን። ቦታኻ ካልእ እዩ። ስለዚ ተስእ ኢሉ ሕጂ ብላዕሊ እያ ተእትወሉ ዘላ እቲ ሓሳባት ናይ ጅግና ናይ ምዃን ሓሳብ። ስለዚ መጀመርያ ከማን በታ ቆልዓ ፍቕሪ ሒዝዎ ሲ ነግፈረግ ብል እዩ። ድሓሪ በተግ ኢሉ ትኸይድ። ኣዲኡ ስለ ዘበለቶ በተግ ኢሉ ኸይድ እዩ። ሕጂ ናይዞም ክልቲኦም እንድሕር ኣወዳዲረዮ ኣነ ኣየናይ ይብርትዕ? ናይቲ ቃልሲ ናይቲ ጅግና ኣብ ሓደ ዛንታ ትፈጥሮ ናይ ውባ ብርትዕ። ተገፊዓ፣ ተጨኒቓ፣ ስድራኣ ጠፊኦማ፣ ተቐቲሎማ ኢላ ባዕላ ተሲኣ ድኸደት። እቲ ናይ ብሓቂ ኣብ ሓደ ዛንታ ትሪኦ ጅግናሲ እዚ እዩ። ኦፍ ኮርስ፣ እዚ ናይ በርሀ እውን ጅግንነት እንድዩ። ካብኡ ናብኡ ግን፣ እወ። ሕጂ በርሀ በዓል ርስቲ እንድሕር ኢልዋ ደራሲ ነዛ ፊልምሲ፣ ውባ ደኣ እንታይ እያ? ውባሲ ስለምንታይ ውባ ከ በዓል ርስቲ ዘይተባህለት? ከም ክስታይ ማለት እዩ። እቲ ርእስቲ ጥዑም እንድዩ። ፍትሒ ዝተገይሩ ድዩ ኣብ ውባ ማለት እየ። ሕጂ እሱ ጥራይ ከኣ ዘይኮነስ፣ ደሓን ሓፍቱ እያ። እቲ ሕጊ ናይቲ ዓዲ እውን ተቐቢላቶ ትኸውን። ኣብ መወዳእታ ግን ከምቲ ጅግንነት ዝገበረቶ፣ ከምቲ ታሪኽ ዝገበረቶ፣ ኣብ መወዳእታ ሃሲሳ። ሃሲሳና። የሕቅቕ ኣቢልዋ ማለት እዩ ደራሲ። እዚ ሕጂ ኣይግባኣን እዩ ነይሩ ማለት እዩ። በቲ ሽዑ ግዜ ታሪኽ እውን ከምኡ ዝገበራ ደቂ ኣንስትዮ ዓቢ ክብሪ ዝወሃበን ነይሩ። በቲ ንፈልጦ ዝንገረካሲ ዓቢ ክብሪ ዝወሃበን። ውባ እኮ ኣብ መወዳእትኡ ሲ ናይ ገዛ ሰብ እዩ ገይርዋ ማለት እዩ። እዚ ሕጂ ቁሩብ ኣብቲ ዋዳድኣ ውባ እኹል ኣይተበዓለላን፣ እኹል ኣይተመስገነትን። በታ ዓዲ፣ ብደቂ ኣንስትዮ ናይታ ዓዲ፣ ብሽማግለ ናይታ ዓዲ ይኹን፣ ሃሲሳና ኣብቲ ዋላ እቲ ርስቲ ናይ ኣቦኡ ክበል ኣብቲ ሽማግለ ክኣቱ ከሎ፣ ውባሲ፣ ውባ ትኣክል ኣብኡ ደይ ምህላዋስኒ። ቁሩብ ኣብዚ ሕጂ ፍትሒ ኣይተረኸበን፣ ኣይገበረላን። በርሀ እኮ ደሓር እዩ ሓጊዞ እምበር፣ ንሳ ትሕግዞም፣ ዝተበደለ ናብኣ ኸይድ፣ ከምዚ ገይሩና ኢሎም ይጠርዑላ። ዳርጋ ኣመሓዳሪት ናይቲ ዓዲ እኮ እያ ነይራ። ሕጂ ናይ ውባ እንታይ ዝበሃል ክብሪ ኣብ መወዳእትኡስ ኣይተራእየን ኣብቲ ሕብረተሰብ፣ ኣብቲ ዓዲ፣ ኣብቲ ዝተቓለሰሉ ዓዲሲ ከኽብርዋ፣ ኣጉልሕ ከብልዋ ኣብቲ ሕብረተሰብ ኣይረኣና። ዋላ ብመሓዙታ ብጽቡቕ ክትለዓል፣ ተደኒቐን ክጥምታኣ ገለ እዚኢታት ኣይረኣናን። ኣብኡ ቁሩብ ይደኽመካ፣ ኣብ ውባ ኣይተሰርሓሉን ኣብ መወዳእታ ማለት እዩ። ኣብ ሕብረተሰብና ምናልባት ከመይ እዩ ጸቢቕና ክንብሎ እምበር፣ ዓዲ ሹማ ዝበሃል ዓዲ ኣላ። ሹማ ሰበይቲ እያ። ከምዚ ዓይነት ጅግና ጓል ረኺቦም ኣቦታትናሲ ሽመት ኣይኮነን ካልእ እዮም ዝህቡ ነይሮም። ዓዲ ሹማ ስኒ፣ ዓዲ ሹማ ጓል ኣንስተይቲ እያ። ብደርቡሽ ብሱዳን በዚ ጋሽ ባርካ ሰጒጎማ፣ ምርዓዋ ደልዩ እቲ ሱዳናዊ፣ ኣቦኣ ኣምሊቑ ናብ ሓፍቱ እዩ ዝሰዳ። ሰብኣይ ሓፍታ ረእዮ፣ ኣቦኣ ከማን ኣይኮነን። ሰብኣይ ሓፍታ ኣብ ባጽዕ መዝነት ነይርዎ፣ ኩሉ ነገራት ብርትዓይኣን ገለመሊኣን ርእዩ፣ ኣብዚ ከባቢ ዓዲ ሹማ ኣብኡ ግዝኢ ኢልዋ፣ ኣመሓድርዮ። ኖን ጓሉ ማለት እየ። እዚ ጓል ከላትካ ክትጭነቕ ገለመለ ደይኮነሲ፣ ንዘምኡ ማለት እያ። ዘምኡ ሲ ክንደይ መሬት ህዝቢ ሂቡ ነዚኦም እስኻ ኣመሓድር እዮም። ሕጂ እታ ዓዲ ሹማ ብኸምኡ እያ ወፅያ። ዛንታ ኣብ መፅሓፍ ግፍዒ ኣላትካ። ኣብ መሓመድ ስዒድ ዑስማን፣ ኡስታዝ መሓመድ ስዒድ ዑስማን ዝፀሓፋ እያ። መፅናዕቲ ዝገበረላ ናይ ብሓቂ። ሕጂስ ኣብቲ ሕብረተሰብናስ ክብሪ ንደቂ ኣንስትዮ ሲ ካብ ቀደም፣ ካብ ቀደም፣ ካብ ቀደም ቦትአን ዝነፍጉ፣ ከምዚ ርስዕ ዘብሉ ገለ መለ ኣይኮነን ነይሮም ኣቦታትና። ክብሪ ዝወሃቦ ሰብስ ክብሪ ህቡ እዮም። ጓል ኣይትበል ወዲ። ደሊኻ እንታይ ሓድሽ ነገር ኣሎ ዶ? እምበይተይ፣ ዓዲ ብዓዳ እኳ ከም በዓልቲ እንዳ እዮም ዝፈልጡኺ። እዚ እሞ ምስ ተኸናወንና እዩ። ቃል ኪዳን ከይኣሰርካ ዝኸውን ከም ዘየልቦ ንስኻ ልዕለይ ኣጥዒኻ ትፈልጥ። እሞ ንሳ እያ ቃልክን? ቢለ ኣለኹ። ኣይተበረሀካን ዶ? ተበሪሁኒ። ክንደይ እኳ። ዛንታ በርሀ በዓል ርስቲ ብውሕዱ ሰለስተ ወለዶ ዘካተተ እዩ። ራብዓይ በፂሑ ኣብ ውላድ ናይ በርሀ በዓል ርስቲ ማለት እዩ። ምክንያቱ ራእሲ ሃይሉ ኣሎ። ኣቡኡ እውን ተቓላሳይ ምስ ምንባሩ ይነግረና እዩ። ተቓላሳይ ነይሩስ ንተስፋንኪኤል ካብ ሓንቲ ዝማረኻ ሰበይቲ ተወሊዳ የዕብይዎ። ሓደ ወለዶ እዩ እዚ። ራእሲ ሃይሉ ካልኣይ ወለዶ እዩ። ሳልሳይ ወለዶ በርሀ በዓል ርስቲ እዩ። ራብዓይ ወለዶ ከዓ እነሀ እዚ ውላዱ ተወሊዱ ዘሎ በፂሕና ኣለና። ስለዚ ሰለስተ ወለዶ ብፅቡቕ ጌራ ዘካተተት ዛንታ እያ። ስለዚ ነዊሕ ዝኸይድ ዛንታ ምስ ምዃኑ ኣመዓባብላ ናይቶም ጠባያት፣ ብዙሓት ጠባያት እዮም ተኻቲቶም ዘለዉ። ኣብዚ ኣመዓባብለኦም እዞም ኣብዚ ዛንታ ዘለዉ ጠባያት ኣብ መጀመርያ ፅቡቕ ዝኾነ ኣመዓባብላ ነይርዎም ማለት እዩ። ንኣብነት ተስፋንኪኤል ስስዐ ስልጣን፣ ተኽለዝጊ ስእነት ዘንቀሎ ዓሰባ ተዓሲቡ ንክሰርሕ ኢሉ ዝኣተዎ ሓጢኣት እዩ። ክፍላይ ራዕዲ ዘንቀሎ ሃተፍተፍ፣ ውባ ቅርሕንቲ ዘንቀሎ ሽፍትነት፣ ኢስማዒል ናይ ኣቦኡ ሕነ ምፍዳይ ወዘተ ዝብሉ ፅቡቓት ዝኾኑ መበገሲታት ሒዛ እያ ተበጊሳ። ደሓር ግን ምዝብራቕ ናይ ጠባያት ይረኣየካ። እንታይ እቲ ምዝብራቕ ናይ ጠባያት? ንፁር ዘይኮነ ኣመዓባብላ ዘለዎም ጠባያት ይመፁ። ንኣብነት ካብዚኦም ከዓ መሐሸ ዝበሃል ሰላይ ድዩ ተለኣኣኺ? ሕጂ ኣብ ውትድርና፣ ኣብ ዝኾነ ዕስክርና፣ ዋላ ካብ ቀደም ንምፃእ ኣብ ጥንቲ፣ ኣብ ዘመናዊ፣ ኣብ ዝኾነ እዋን ሰላይ ናቱ መስመር ኣለዎ፣ መልእኽተኛ ከዓ ናቱ መስመር ኣለዎ። ንክልቲኡ ከጠቓልል እንተ ደኣ ክኢሉ ከዓ ምናልባት ንፁርነት ዝጎድለና ኣብ ገሊኡ ማለት እዩ። ምክንያቱ ኣብ ገሊኡ ምስ ራእሲ ሕድራ ይፀንሕ፣ ደሓር መልእኽተኛ ኮይኑ ናብ ተስፋንኪኤል ይመፅእ። ንሶም እውን ሓንቲ ንእሽተይ ጥርጣረ ኣርዮም ነይሮም፣ ግን ከዓ በርሀ ብዝቐለሳ፣ ብቤተክርስትያን ጌርካ ሕለፍ ገለገለ ኢሉ ብዝቐለሳ ቅላሰ ብኣየሩ ይጠፍእ። ድሕሪኡ ከዓ ኣብዚ መወዳእታ ክፋላት ከዓ ናብ በርሀን ናብ ራእሲ ሕድራይን ይመላለስ። ስለዚ መልእኽተኛ ካሊእ እዩ፣ ርእሱ ዝኸኣለ መስመር ኣለዎ። ሰላይ ወይ ከዓ ዘፅንዕ መፅናዕታዊ ሰብ ከዓ በይኑ ዝኸይድ እዩ። ኣብዚ ቁሩብ ፀገም ኣለዎ። ዓንድኪኤል ምትሃታዊ ሰብ ኮይኑ ተሰሚዕና ኣብዛ ዛንታ። እንታይ እዩ እቲ ከምኡ ዘብለኒ ዘሎ? ዓንድኪኤል ብመሰረቱ ክንሪኦ ከለና ዓቃቢ ወይ ከዓ ሓላዊ ናይ ራእሲ ሕድራይ እዩ። ብኸምኡ ኢና ተላሊናዮ እቲ ጠባይ። ድሕሪኡ ምስ በርሀ ከቲቱ ኣብ ውትድርና ማለት እዩ፣ ኣብቲ ዝነበረ ቅልስ ከቲቱ፣ ከቲቱ ጥራይ ዘይኮነ ኣማኻሪ ናይ በርሀ እውን ኮይኑ ይቕፅል እዩ። ኣብ ገለ እዋን ኣብቲ ቅድሚት ዘለዉ ክፋላት ክንርኢ ከለና ከዓ ንበርሀ ተፃሪርዎ እዩ። ምክንያቱ እታ ስልጣን በርሀ ሒዝዋ ዝነበረ፣ ብላታ ተባሂሉ ሒዝዋ ዝነበረ በርሀ፣ እታ ሒዝዋ ዝነበረ ስልጣን በርሀ ንዓዱ ምስ ተመለሰ ዝገበሮ ሃነፍነፍ ወይ ከዓ ፅርያ ናይ ፀጥታ ዝገበሮ፣ ኣባላት ምእሳር ወዘተ እቲ ዝገብሮ ነበረ ቁፅር ካልእ ነቲ ዛንታ ናብ ካልእ ኣንፈት ዝወስዶ እዩ። ኣብዚ ድሕሪት መወዳእታ ክፋላት ዝረኣናዮ ናይ ምስ ዛንታ ስለ ዝተሓሓዝ ኣብታ ዛንታ እየ ጠቕሊለየን ዘለኹ። ምስ ተስፋ ገርግሽ ኮይኑ ንሰንጋል ይደልዮ ኣብ በረኻታት። ናይ ራእሲ ሕድራይ ዋርድያ እዩ ወይ ከዓ ሓላዊ እዩ። ምስ በርሀ ከቲቱ ዓቀይታይ እዩ። ምስ ተስፋ ገርግሽ ኮይኑ ንሰንጋል ይደልዮ ኣሎ ኣብ ፈቐዶ በረኻታት ክሳብ ዝደኽሙ፣ ክሳብ ካብ ሓሬት ማይ ዝሰትዩ፣ ክሳብ ክንድዚ ይሃልኽ ኣሎ። መሊሱ ኸዓ ድሮ ኣብ ሓንቲ ክፋል ማለት እዩ፣ ኣብ ሓንቲ ክፋል እያ እዛ ኩላ ትፍጸም ዘላ። ኣብ እንዳ ራእሲ ሕድራይ ከይዱ ኸዓ ብድሕሪኡ ኸዓ ጭማርኡን ዋልትኡን ሒዙ ኸዓ ኣብ ሓለዋ ትሪኦ። ሕጂ ኣበየናይ ቦትኡ ዓንድኪኤል ኣሰካፊ ይኸውን ማለት እዩ። ኢስማዒል ኣብቲ መጀመርታ ብሕነ ናይ ኣቦኡ ምፍዳይ ደም ብደም ክምለስ ኣለዎ ዓይነት ሓሳብ ኣበጊሱ ንውባ ይዕልማ ነይሩ። ተተሓቢኡ እውን በርሀ ብንእሽትኡ ኣብ ዝተፈላለየ ኣብ ዕዳጋ ኣብ ካልእ ኣብ ካልእ እንዳረኸበ የማኽሮን ይሕግዞን ነይሩ። ዋላ እውን እቲ ካብ ራእሲ ሕድራይ ዝተዘምተ ንብረት ክመጽእ ከሎ ብመሪሕነት እስማዒል ከም ዝተረኽበ ወይ ናብ ዕዳጋ ከም ዝመጸ እዩ ዝነገረና ኣብቲ መጀመርታ። ድሕሪኡ ግን ናበይ ከም ዘበለ ኸኣ ይጠፍኣና። ስለዚ ምኹላፍ ጠባያት ነቲ ዛንታ እንታይ ይገብሮ? የቃጥሎ ማለት እዩ። ናይ እንዳመን ጥራይ ክጓስ እየ ጉስነት ክለምድ፣ ናይ እንዳመን ግራት ክሓርስ እየ ማሕረስ ክለምድ። እኖይ ኣቦይን ርስተይን ኣፍልጥኒ። ኣንተ ቆልዓ ምስ ዕድሜኻ ዘይመዓራረ ዘረባ ኣይትዛረብን። ኪደና ሕለፍ ንውሻጠ። ክንደይ ግዜ ክዛረበካ እየ? ህውከ! ወይለከ! ኪደና ውሻጠ። ጉዶ ረኺበ እትየ? ወይለከ! እቲ ብዛዕባኡ ብዙሕ ዝዝረብ ራእሲ ስሑል ኲናት ከም ተገብረ፣ ኣብኡ ከም ተሳዕረ፣ ድሓር እውን ከንቲባ ሕድራይ ከይዱ ነቲ ንዑ ስዒሩ ከም ባዕሉ ንነብሱ ከም ዝሸየመ ንርኢ ኢና። ግን ኣትሊስት ሓደ ክልተ ኲናት እቲ ኩነታቱ ኣብ ከመይ ቦታ ይቕመጥ ራእሲ ስሑል፣ እንታይ እዩ እቲ ብዛዕባኡ ዝዝረብ ዘሎ፣ ብዘረባ ተሓሊፉ። ከምኡ እንተዝኸውን ነይሩ ዝያዳ ውስታይ እዩ። ዋላ ባዕላ ውባ ብርትዕቲ ኮይና ኣብቲ በረኻ ሰፊራ፣ ዝበዝሐ ጉዳያት ኣብ በረኻ ኣሕሊፋቶ። እቲ ግጥማት ውሑዳት እየን። እተን ዝገጠመተን ግጥማት ኣዝየን ውሑዳት እየን። ከም ካራክተር፣ ከም ጓል ተፈጢራሲ ብዙሕ ኣይተጋጠመትን፣ ብዙሕ ኣይተጋጠመትን። እቲ ሓይልስ ካብ ፈጢርዎ ነይሩ፣ ግን ክጥቀመሉ ምኽኣለ ኮይኑ ይስምዓኒ። ትልሚ ጠዓመ እንታይ እዩ ኣብቲ ፊልም ተሩ? ትልሚ ጠዓመስ እንታይ እዩ ተሩ ኣብቲ ፊልም? ጠዓመስ፣ ንኣብነት ሕድራይሲ፣ ሕድሩ ድዩ ሕድራይ? ከንቲባ ሕድራይ ፖዘቲቭ ካራክተር እዩ፣ ሓጋዚ እዩ። ንሰይቲ ራእሲ ምስ ወዳ ሓቒፉ ጽቡቕ ዝገበረ እዩ። ነቲ ጉልቱን መሬቱን ከዓኒ ሕልሚ ናይ ስልጣን ዋላ እሱ እውን እንተለዎስ ዝከላኸል፣ ነቲ ስሑል ከም ጸላኢ እንተሓሲብናዮ ንዑ ዝገጥም ዝነበረ እዩ። ድሓር ግን እታ ብዝወዓሎ ጌጋ፣ ወዱ ዘይምህላው ዝገበራ ጌጋ ንጠዓመ፣ ጠዓመ ምስ ተወልደ ብኡ ቀሺ ተቐጺዑ። ቀሺ እዚ ኩሉ ምስጢር ሒዙ የዕብዩ ገለ ወድኻ እየ ድሓን ኣነ ኣቦይ እዚ ይኮነን ኢሉ ድሓር ከኣ ናብ ኣቦኡ ተመሊሱ እቲ ጠዓመ። I don't know። ሕጂ ምስቲ ብዘይ ባእታ ዛንታስ ክትከይድ ትኽእል እያ። ብዘይ ጠዓመስ እታ ዛንታ ክትከይድ ምኽኣለት። ኣነ ኣብ ስክሪፕት ርእየያ እንዴ፣ ኣቐዲመ ስክሪፕት ርእየ። ኣብቲ ስክሪፕት ብዙሕ ኣመሓይሹ ድሕሪኡ። ካብታ ዝነበረት ብዙሕ ኣመሓይሹ፣ ብዙሕ ኣመሓይሹ። ሕጂ ግን ዝሃሲ ኣማን እንተዘይኮነ፣ እዚ ዝብሎ ዘለኹ፣ ግን ኣብ እቲ ዛንታሲ ንቀሺ፣ ነታ ስድራ ቀጽዒዋ፣ ቀሺ ተቐጺዑ፣ ብኡ መጠን እውን ዝረኸቦን ወይ ዘበሎ የብሉን እዩ። ብዘይ ብኡ መኸተት ኮይና፣ ተዋስኦ ጽቡቕ ተዋሲኡ፣ እቲ ጠዓመ ጽቡቕ እዮም ተዋሲኦም ኩሎም። ኣብቲ ተዋስኦ ዝበልኳ ግን ከም ዛንታ ኮይነ እየ ዝብል ዘለኹ። እዚ እስማዒል ድዩ? ዓላሚ። ዓላሚሲ ኣቦኡ ዝተቐትለ እዩ። ድሓር ኣቦኡ ደም ብደም ጌርካ ከይትፈዲ ገለ ስለ ዝበሎ እዩ። ብተዘዋዋሪ ንውባ ዓሊምዋ። ሕጂ እቲ ታዕሊም ኣርቲፊሻል እዩ። እቲ ንዓ ናይ ሴፍ ታዕሊምሲ እሱስ ክኢላ ናይ ሴፍ ኣይኮነን። ወለ ምስ ንዛረበላ ነርና ምስ ኣቤል እውን ናይ ክኢላ ናይ ሴፍ ክመጽእ ነይሩ። ካልእ ጠባይ ኣተሃራርማሲ ጽቡቕ ገይሩ ዝሃርም ኣእማኒ ዝኸውን። እሳ እውን ክትዕለም እዩ ነይርዋ፣ ክትዕለም ግዜ ክትወስድ ነይርዋ። ነዚ ከምዚ ትግበር ተዓሊማስ ክትዕለም ነይርዋ። ሕጂ እንታይ እዩ ኣርቲፊሻል ኣበይ ጠፊኡ? ዳሕራይ ምስ ከደ ዓዲ ንባሕሪ ምስ ከደሲ ኣይተመልሰን። ክፅምብሎ ነይርዎ። ዓሊምዋ፣ እዚ ኩሉ ዓሊምዋ፣ ተዓዊታ፣ ተዓዊቶም ናይ ስድራ ብኡ ኣቢሉ ህልም ኢሉ ጠፊኡ ሲ ጉዳይ ዋና ጉዳይ እዩ። ኣቦኡ ዝተቐትለ እዩ። ኣቦኡ ዝተቐትለ ስለ ዝኾነ ከዓ ነቲ ጉዳይ ክፅምብሎ፣ ነቲ ፍሪኡ ክርእዮ ነይርዎ። እስማዕል እየ ዝብል ኣነ። ኣብዛ ፊልም እቲ ክውቃዕ ዝተደልየ ነገራት ተበፂሑን ተወቂዑን እዩ። ብያታዊ መልክዕ ካብ ምቕራቡ ሓደ ብልጫ እዩ። እዚ ዝተብሃለ ናይ ስእሊ ሕፅረታት፣ ዓድታት ብሓቂ ተመስሪተን ተሰሪሓ እንተትነብር ብፅቡቕ ኣድምዖ ምኾነ። ኣብዚ ሕጂ እንታይ ገይሮም ኣለዉ? ኣንስቲ ናይ ዓዲ ኣትየን ኣለዋ። ዝተፈላለዩ እዋን ኣንስቲ ናይ ዓዲ ኣትየን ኣለዋ። እሰን ከዓኒ ነቲ ክስታይ ፅቡቕ ሂበንኦ። ኣብቲ መርዓ፣ ኣብቲ ናይ ዓወት ኣጋጣሚታት ንሕድራይ ከሳስዑ ከለዋ ዝቐረባ ህይወት ሂበንኦ፣ ነቲ ፅቡቕ እዮም ሰሪሖም ዘለዉ። ብኡ መጠን ኣብ ገፊሕ ቦታ ብከምኡ እንተዝስራሕ ነይሩ ኣዝዩ ፅቡቕ ምተሰርሐ ኮይኑ ይስምዓኒ። ሕጂ ኸኣ ምስ እንዳ ዓበይትን ሽማሙንትን ከዋስበኪ ክትፈርይለይ ክትበዝሕለይ እዛ ጓለይ። ራእሲ ሃይሉ እውን ከምዚ ክብለኒ ትዝብለኒ፣ ክትበዝሕለይ፣ ክትፈርይለይ፣ ክትወልድለይ ዝብሉኒ ዝነበሩ ኮይኑ ስምዐኒ። እንተኾነ ዘርኢ መርገም ካብ ክስስን ክቑጸ እዩ እቲ ዝሓይሽ። ከምኡ ትበሊ እዛ ጓለይ፣ ፋልክን ኣባይ ክቆጸ። ዋ፣ ንስኺ ደኣ ካብ ህይ ጓለይ እምበር ጓል ራእሲ መዓስ ኮንኪ? ንስኽስ ፍረይለይ ብዝሕለይ እባ ደኣ። ወይለይ። ኣብ ኣልያ ወይ ድማ ናብ ዳይሬክቲን ክንከይድ ተደኣ ኮይና፣ ዋላ እኳ ኣዝዮም በሃራት ምኩራት ተዋሳእቲ እንተነበሩ፣ ኣብ ገለገለ ዝረኣየካ ጉድለት ኣይተሳእነን። ንኣብነት ራእሲ ሃይሉ ክቕተል ከሎ ወይ ድማ ክዕፈን ከሎ፣ ዓቀይቶት ምስ ተስፋንኪኤል ከም ዝተሻረኹ ዋላ ሓንቲ ከምዚ ኣይገበሩን። ዋላ ሓንቲ ከይገብሩ እንታይ ገይርዎም? ከልኪልዎም። ሕጂ ክሳብ ክንድኡ እሙናት ዓቀይቶት ናይ ራእሲ ሃይሉ እናበልናዮም ንተስፋኪኤል ኣሕሊፎም ክህብዎ እሞ ድማ ኢዶም ኣጣሚሮም ክርእይዎ እናዓፈኖ እናቐተሎ፣ ምጉዳል ሓላፍነት። ስለዚ ኣይተኣለዩን ብግቡእ ማለት እዩ። እቶም ተዋሳእቲ ግበርዎ ዝተባሃሉ ዝገበሩ ኮይኑ ይስምዓካ። ስለዚ ኩሉ ግዜ ዋላ እኳ ይሓልፈካ እዩ። ንኣብነት ኣነ ኣላይ ናይ ሓደ ፊልም ኮይነ ዝረኣየኒ ጉድለታት ውሑድ እንተኾነ፣ ነቲ ተዋሳኢ ዝረኣዮ ግን ኣሎ። እቲ ተዋሳኢ ክሕግዘኒ ይግባእ ነይሩ። ኖ፣ እዚስ የኽፍእ እዩ፣ ከምዚ ክግበር ኣለዎ ተባሂሉስ ክተኣላለይ ነይርዎ ንሓድሕዶም ማለት እዩ። ኣብ ኣልያ ኣብኣ ከለኹ ዝጎድለኒ ነገር እንታይ ይርኤ? ኣንገሶምን ዕርዶምን ላንጋ ላንጋ ጠባይ ኮይኖም ይኣትዉ፣ ይእሰሩ፣ እቲ ተቃውሞኦም ቀልጢፉ ይፈሽል። ካብኡ ከዓ መይሶም ብምሕረት ይልቀቑ። ምሕረት እውን ኣይነበረን፣ እግሪ ተሓምሺሹ ገለ ዝመጽእ። ደሓር ምስ ወጹ ከዓ ናብ ንቡር ህይወቶም ይምለሱ። መሊሶም ምስ በርሀ ተዓሲቦም ኣብ ሓንቲ መዓልቲ ከዓ ይማረኹ። ተማሪኾም ቀልጢፎም ናብ ማእሰርቲ ይኣትዉ። ኣብታ ምውጻእ ሽዑ ሽግር ኣላ። እዛ ናይ መወዳእታ ተኣሲሮም ዝወጹላ ምስታ ቀዳመይቲ እግሩ ዝተሓምሸሸላ ኣንገሶም ምስኣ ትዛመድ ነይርዋ። እንዳሓንከሰ እናተሳቐየ ክወጽእ ከሎ ማለት እዩ። ሕጂ ቁሩብ እቲ ናይ ምእላይ ጸገማት ይረኣየካ ማለት እዩ። ኣብዚ መወዳእታ ዝረኣናዮ መውስቦ ጣዕመን ለተዝግን። ስለዚ እዛ መውስቦ ናይ ጣዕመን ለተዝግን እንዳ ራእሲ ዝኣኽሉ፣ እንዳ ራእሲ ሕድራይ ማለት እዩ። ራእሲ ኣቦ ቀሺ ሓደ ሳልሳዮም ጥራይ እዮም መጺኦም። እንዳ እቶም በንጻሮም ዘለዉ ናይ እንዳ ለተዝጊ ስድራ ድማ ኣቦኣ፣ ሓዋ፣ ሓደ ኸኣ ጋሻ ጠባይ ማለት እዩ። ሕጂ ሰለስተ ብሰለስተ ጥራይ ምቋሞም እንታይ ንምቁጣብ፣ ክልተ ሰለስተ ተዋሳእቲ ብምውሳኽና፣ ዋላ ካብቶም ንቡራት ተዋሳእትና ማለት እዩ፣ ብምውሳኽናስ እንታይ ምጎደለና ነይሩ? ረባ ሰንጋል መጺኡ ኣሎ ቢልካ ንገረለይ። ንብረትኩም ኣራግፉ። ብድሕሪ እዚ መልእኽቲ ኣለካ ከብጽሓልካ። ኣስያፍና ንዋልታና ነረክበታ ነራግፍ። ጎይታይ፣ ኣስያፍና ደኣ ምሳና ይጽናሕ። ከም ገለ ሓደጋ እንተወደቑናኸስ ኣይንድህለልን ዶ? ከም ገለ ሓደጋ ተወደቑና ከም ሰብ ሰላም ብደሓን ዝመጻና ምዃንና ኣብ ብርኮም ወዲቕና ንልምን እምበር ገለ እኳ ኣይንገብርን። ሕጂ ሓደ ጉዳይ ኣሎ። ነዚ ጉዳይ እዚ ወይ ነዚ ሕቶ እዚ ንምምላስ ተባሂሉ ብዝተፈላለዩ ትልምታት፣ ፍጻሜታት፣ ግርጭታት እዩ። ሕጂ ፊልም ከም ንፈልጦ ናይ ብዙሕ ባእታታት ድምር እዩ። ዛንታ ኣሎ፣ ምውሳእ ኣሎ፣ ስእሊ ኣሎ፣ ምርታዕ ኣሎ፣ ኣልያ ኣሎ፣ ሙዚቃ ኣሎ፣ ደርፊ ኣሎ፣ ካልእ። ነዚ ኩሉ ከኣ እዩ ኣጠቓሊሉ ስለ ዝኸይድ ብሓፈሹ ነዚ ደሚርካ ክረአ ከሎ እዚ ፊልም እዚ ነናቱ ብልጫታትን ነናቱ ከኣ ሕጽረታት ወይ ድኽመታት ክህልዎ ይኽእል እዩ ማለት እዩ። ሕጂ ኣብቲ ብልጫታት ዝበሃል እዚ ዝበልክዎ ሓደ ሕቶ ወይ ሓደ ጉዳይ ዝመለሰ እዩ። ነቲ ዝተለዓለ ጉዳይ ናይ ርስትን ጉልትን ናይ እንዳ ራእሲ ማለት እዩ። ሕጂ ንዑ ክምልስ ክኢሉ ማለት እዩ። እዚ ጉዳይ ኣብ መወዳእታ ኣብ መንጎ ናይቶም ክልተ ስድራታት ዝተፈጥረ ግርጭት ብሓደ ምኽንያታዊ መንገዲ እዚ ክምልስ ክኢሉ ማለት እዩ። ሽመይ መምህር መስዑድ መሓመድ እበሃል። ሓፈሻዊ ብዛዕባ እታ ፊልም ክንዛረብ ድሕር ኮይና፣ ብሓፈሻ እታ ፊልም ኣዝያ መሃሪት እያ፣ ኣዘናጋዒት እያ። ብሓፈሻ ነቲ በብቑሩብ ዝጠፍእ ዘሎ ባህሊ ድማ ትመልስ ወይ ከዓ ተዘኻኽረካ ኮይና ረኺበያ ማለት እዩ። ኣብ ርእሲኡ እቲ ደራሲ ወይ ከዓ እቲ ኣላይ ናታ ፊልም ዝተጠቐመሉ ሲናት፣ እቲ ኣወሳስዳ ስእሊ፣ ዝነበረ ታሪኽ ክትሪኦ ከለኻ ከዓ ኣዝዩ መሳጢ ኮይኑ ረኺበዮ ማለት እዩ። ግርማጽዮን ኪዳነ እበሃል። ፊልሚ በርሀ በዓል ርስቲ ናይ ብሓቂ መሳጢት ፊልም እያ። ኣነ ካብተን ዝረኣኽወን ፊልምታትሲ እሞ ኸዓ ባህላዊት ብምዃና ናይ ብሓቂ መሳጢት ፊልም እያ። እቲ መልእኽቲ ናታ ኣብ መደምደምታ ዝረኣኽዎ በትሪ ሓቅስ ትቐጥን እምበር ኣይትስበርን መልእኽቲ ናታ ማለት እዩ። ብኣንጻሩ ኣብቲ ናይ ስነ ጥበባዊ መዳያታ ክትሪኣ ከለኻ ኩሉ ጽቡቕ እኳ ተኾነ ናይ ኣየናይ ቦታ እዮም ዝጥቀሙ ነይሮም እቲ ላህጃ። ገሊኡ ናይ ደቡብ ኮይኑ ይስምዓካ፣ ገለ ድማ ናይ ኣብዚ ናይ ዓንሰባ ኮይኑ ይስምዓካ እቲ ላህጃ ማለት እዩ። ሰመረ ዘመንፈስ ኣባል እዚ ምዕራብ ካብ ባረንቱ። እቲ ዝነበሮም ናይ ቅርሲ ቦታታት ሲ ኣሎ ስጋብ ሕጂ ኣብ ኤርትራ ደይሃሰሰ ኣሎ። ክስራሕ ተኾይኑ ፊልም ከምዚ ዓይነት ሲ ሓቂ ከምስል ተኾይኑ ልክዕ ኣብቲ ቦታ ዝነበሩ ወሳቶም ከይድካ ምውሳእ ይሓይሽ። ክንዲ መሪጽካ ፒክ ጌርካ በቶም ዳይሬክተራት መሪጽካ ጥራይ እዚኣ ትመስል ትኸውን እያ ኢልካ ናይ ሕልሚ ተኣሽሙ ትገብር። ንሕናስ ኣብ ክንዲ ናይ ሕልምስ ልክዕ ዳይሬክት ዝሽፍነልና ቦታስ ኣለና። ኣብ ነፍሲ ወከፍ ዓድታት ኣሎ ከምኡ ዝነበሩ ሽማምንቲ ሽዑ ማለት እዩ። ሕጂ ሓንቲ እዚኣ ነታ ፊልም ከተመልክዓላ ትኽእል ኢለ ይሓስብ ኣነ። መጀመርታ ሽመይ ኖቤል ተስፋሂወት እበሃል። ኣባል 32 ዙርያ ዘለኹሉ ቦታ ሳዋ። በርሀ በዓል ርስቲ ከምቲአን ቅድሚ ሕጂ ዝነበራ ፊልምታት ዝዝርጋሕ ዝነበረ ኣዝየን ኣገደስትን መሃርትን ዝኾነት ፊልም እያ። ስለዚ ኩሉ ግዜ ንሓቅነትና ክንብልሲ ክንጋደል ከም ዘለና፣ እቲ ሓቅነት ስጋዕ ጫፍ ክነብጽሖ ከም ዘለና፣ ሓቅነትካ ኩሉ ግዜ ንሱ እዩ መንነትካ ማለት እንዳፈለጥካ ከም ዘይፈለጥካ ትም ኢልካ ከም ምኻድ ትፈልጦ ጉዳይ ልክዕ ኣብ መደምደምታ ንክተብጽሖ ክትጽዕር ከም ዘለካ ትምህረካ ማለት እዩ። ገለ ገለስ ይጋነን ነይሩ ማለት ሕጂ እሶም እውን ክመጹዋ ከለዉ ከይመጹ ከይተበገሱ ጥራይ ኩሉ ነገር ትፈልጦ ነይራ። ሓደ እቲ ሰብኣይ ያው ይሕግዞም ነይሩ ግን ማራ ይጋነን ነይሩ። ልዕሊ እቲ ክትገብሮ ዝግባእስ ይግበር ነይሩ እምበር ብጣዕሚ ጽቡቕ እዩ ነይሩ። ነባሪት ከተማ ከረን እየ፣ ዛራ ይበሃል። ኣደ በርሀ ብጣዕሚ ጽንዕቲ ኣደ እያ። ካብተን ዝሰሓባኒ ኣደ በርሀ እያ። ብጣዕሚ ባህ ኢሉኒ። ብፍላይ ኣብ መወዳእታ ከኣ እዚኣ ስሒባትኒ። ካልእ ከምዚ ዓይነት ፊልምስ ክበዝሕ ኣለዎ። ንደቅና፣ ንዓና ብዓቢኡ፣ ንደቅና ከኣ እቲ ናይ ቀደም ቃልስስ ከምዚ ከም ዝነበረ ስለ ዝምህርሲ ከምዚ ክበዝሕ ኣለዎ በሃሊት እየ። መምህር ሳምሶም ነጋሽ ይበሃል። ኣብ ንኡስ ዞባ መንደፈራ እዩ ምቕማጠይ ማለት እዩ። ብዛዕባ እዛ ፊልም በርሀ በዓል ርስቲ ትብል ኣዝያ መሃሪትን ኣዘናጋዒትን እያ። በርሀ በዓል ርስቲ ካልኣይ እቲ ደስ ደብለካ ነገር ኣብ ያታ ናይ ህዝቢ ኤርትራ ዝተመርኮሰት እያ። ኣብ ባህሊ ንባህሊ ንያታ ናይ ቀደም ትገልጽ ብምዃና ኣዝያ ደስ ትብለካ። እታ ፊልም ብዙሕ ጽቡቕ ነገራት ኣለዋ ማለት እዩ። ካብኣ ንምሃሮ ብዙሕ ነገር ኣሎ። ሓደ ካብቲ ኣብ መወዳእታ ካብ እታ ፊልም በርሀ በዓል ርስቲ ትብል ዝተምሃርናዮ ብዓመጽ ስልጣን ወይ ከኣኒ ክስታይ ክትሕዝ ምፍታን ኣብ መወዳእትኡ ከም ደይሰልጠካ፣ ምግባት ብሓይሊ ኣዋጻኢ ከም ዘይኮነ እያ ትምህር ማለት እዩ። ብሓፈሻ ክንሪኣ ከለና ማለት እዩ። ኣነ ንከሰ ተኽለኣብ ይበሃል። መቐማጠይ ባሮንቲ እዩ። በርሀ በዓል ርስቲ ኣዝያ ሰሓቢት ፊልም እያ። ፊልሚ ናይ በርሀ በዓል ርስቲ ከኣ ባህላዊት ስለ ዝኾነት ዝኾነ ሰብ ብብዝሒ ዝከታተላ። ኣዝያ ስለ ትስሕበና ከኣ ንሕና ክሳብ መጠረሽታ ንከታተላ ነይርና ኢና። እታ ኤርትራዊት ዜጋስ ማዕረ እንታይ ትመስል ነይራ? ወይ ከኣ እታ ኤርትራዊት ዜጋ ወላዲትሲ ተጻዋርነታ ልዕሊ ማንም ነገር ዝድነቕ ምዃኑስ ኣብኡ መግለጺኣ ደስ ትብለኒ ናይታ ሰበይቲ። ኣነ ኢብራሂም ዑመር ይበሃል። ኣዛዚ ፖሊስ መደበር ንኡስ ዞባ ፎሮ። ሓደ ፊልሚ ኮይኑስ ናይ ግድን መወዳእታ ስለ ዘለዎ እምበር፣ ኣነ ብወገነሲ ቀጻሊ ሰንበት ሰንበት ዘይትውዳእ ፊልሚ እንትትኸውን ክሳብ ክንደይ መዘናግዓተና፣ ክሳብ ክንደይ ትምህርቲ መምሃረተና። ከምዚ ዓይነት ፊልሚታት ወይ ስታይል ንቐጻሊ ክሕሰበሉ፣ ነዚኦም ከምዚ ዓይነት ተዋሲኦም ዘሎ ኸኣ ኣነ ብጣዕሚ የመስግኖም። ጎይታና ራስ ሃይሉ ክንብለልኩም ናትኩም፣ ሰበይ ሰብካ ዘይፈቱ ባይቶኹም፣ ብላዕ ስተ ዝፈቱ ቆለኹም፣ ዘይሓመዱ ዘይፈቱ ጎልቶኹም። ብዛዕባ በርሀ በዓል ርስቲ ክንዛረብ ተኾይና፣ እቲ ዝነበረ ያታዊ፣ እቲ ዝነበረ ባህሊ ዝገልጽ እንድዩ ናይ ኣቦታትና ዝሓለፈ። ብወገነይ ብጣዕሚ ጽቡቕ ይብላ። ብዙሕ መሃሪ ኣለዋ። ብዙሕ ነገር ካብኡ ትመሃር። ቀጻልነት ከማን ኣብ ዝመጽእ ብኸምኡታት ተኸታታሊ ክኸውን ይላቦ ማለት እዩ። ተዋሳእቲ ብጣዕሚ ንፉዓት፣ የድንቖም ማለት እዩ። ብፍላይ ከኣ በርሀ። ሓራይ፣ ሽመይ ከሰተ ገብረ ኣማን ይበሃል። ሓላፊ ፖለቲካን ወዳበን ሃማመተኤ ዞባ ሳዋ። እቲ ሓርበኝነት ናይቲ ህዝቢ ክትገልጾ ምኽኣላ እዩ። እቲ ሓርበኝነት ናይቲ ህዝቢ ክሳብ ክንደይ እዩ ተጻዋራይ ምዃኑ እቲ ህዝቢ መዐቀኒ ክትኮነና ትኽእል እያ ኢለ። ክሳብ ክንደይ እዩ እቲ ሕብረተሰብ ኣብ ባይቶ ዓዲ ዝኣምን፣ ክሳብ ክንደይ እዩ እቲ ሕብረተሰብ ብእኩብ ከም ዝኣምን ተርኢ። እቲ ናይ ዓድታት ዝነበረ ምትእኻብ፣ ዓድታት እንታይ ይብሉ፣ ነቲ ዝወረዶም ኣቐዲሞም ብግርጭት ድዮም ዝፈትሕዎ ዝፍትኑስ ዋላ ብምርድዳእ እዮም ዓዲ ተኣኪብና ከምዚ ክኸውን ኣለዎ፣ ሰላም ናይቲ ዓዲ፣ ሰላም ናይቲ ከባቢ ናይ ምድላዮም ባህሪ ተርእየካ እያ። ዮናስ የማነ እበሃል። ኣብ ከተማ ከረን ማለት ዞባ ዓንሰባ። እቲ ናይ ቀደም ብኣፋዊ ያታ ንሰምዖ ዝነበርና ዛንታታት፣ ኣብኡ ሓደ ሰብ ምእንቲ ሪሙ ወይ ድማ ምእንቲ መንበሩ፣ ምእንቲ ሓላፍነቱ፣ ምእንቲ ዓዱ ዝኸፍሎ መስዋእቲ እትትርኽ ታሪኽ ኮይና ረኺበያ። እተን ካልኦት ብሄራት እውን ከምዚ ዓይነት ዝተሓብአ ፊልምታት እንተ ደኣ ሃልዩ፣ በብብሄሩ፣ በብዞብኡ ከምኡታት ስርሓት ክቐርብ ጽቡቕ ይኸውን። ጥዕናን ይሃብኩም ዞም ደቀይ። ፈረይትን ጸገይትን ኩኑለይ። ኣሽሕ ኣሽሓት ኩኑለይ። ነገር ፈጽምን ክረክብ ባህታኡ፣ ናይ ከርተት ፍቕሪ ፈጽምን ክረክብ ግዳ ሓለፋሉ። ዓደቦይ ርስተይ ክርስተ ቆጽልን ከውድቑለይ፣ ግን ኣብ ዓለም ኣይነበርኩን። ቆጽሊ ዓደቦይ ከየንቀጽኩ፣ ንህይወተይ ንዘሳለየት ትንሱእ ቆጽልን ከውድቐላ ግዳ ከም ቀልዲ ነበረ። እዙይ ካብ ታሪኸይ መሪር ነጥቢ ነበረ። እቲ ምንታይሲ፣ ፍቕሪ ሰበይትን ዓድን ብማዕረ ከተሳሲ፣ ከም ብሕልሚ ዝረአ ድንቂ ትርኢት ነበረ። ግዳ ሎሚ ርስተይ ርስቲ ኣቦታተይን ፍቕረይን ብማዕረ ወሪሰ ኣለኹ። እንተኾነ ዓደቦይ እምነት ዘሕደሩለይ ምእንትኦም ክሓልፍ ደኣ እምበር ኣብ ቀጸላ ዘርአይ ከንቃዕዶ ይነበረን። ኦ ውሉደይ፣ ክንዳኻ ኣብ ዝነበርኩሉ እዋን እኖይ ምእንቲ ዓደቦይ ክመውት ከም ዝተፈጠርኩ ደጋጊማ ትናገረኒ ነራ። እዙይ ነገር ሆሻብ እዙይ እዋን ሓይሊ ዝኾነኒ ነጥቢ ነበረ። ሓደ እዋን ግዳ ካብ ትልሚ ድሕነት ዓደቦይ ከድሓርሕር ይዝከረኒ። ንኖኻ ትንስኡ ዝፈተኹሉ እዋን ኦነሩ። ኣብዙይ ንደሓር ፍትወት ጓል ኣንስተይቲ ንምንባር ከም ዘሰስዓካ፣ ካብ ዕላማኻ ምፍጣርካን ከም ዘሰናኽለካን ተማሂረ። እንተኾነ ፍቕሪ ንደረቕ ጉዕዞ ምንባረይ ኣለምሊምለይኡ። ቀቅድሚ ምፍቃረይ ዝኾነ ሰብ ከም ጸላኤይ ነበረ። ብድሕሪኡ ግዳ ርህራሄ ልቢ ተዓዲለ። እንትርፎ ንደመኛታተይ ምቕታል ዝጽልኣኒ ሰብ ኮይነ እነኹ። ንዓወተይ ንድሕሪት እኳ እንተጓተቶ፣ ምእንቲ መጎጎ ዝሓለፈት ኣንጭዋ እኖሩ። ውሉደይ፣ ርስተይ ርስቲ ኣቦታተይ ብንቡር ኣይተረስተኽዎን። ንህይወተይ ኣብ ኢደይ ዓሚኸ፣ ክንደይ ውግኣት ተረጋሪገ፣ ብዙሓት ቀቲለ፣ ብዙሓት መበላሉ ገይረ፣ ብዙሓት ኣዘኽቲመ። ምእንቲ መሬተይን ዓደቦይን ምንባር ግዳ ከም ንጽድቂ ስማዕን። ኦ ውሉደይ፣ ብውሑድ ነገር ንስኻ ካባይ ዕድለኛ ኢኻ። ርስቲ ኣቦታትካ ካብ ኣቦኻ ክትርስተ ዝበቕዓኻ ብምዃንካ። እንተኾነ እዙይ ተፈጢርካሉ ዘለኻ መሬት ደለይቲ ብዙሓት ከም ምዃኑ መጠን፣ ካብ ርስቲ ኣቦታትካ ጸጋ ክትቋደስ ጥራይ ዘይኮነ፣ ምእንቲ እዙይ ርስቲ ህይወትካ ክትከፍል ኢኻ። ስለዙይ ነገር እዙይ ዋላ እኳ ሕጉስ ንኽትከውን ናይ ፍቕሪ ህይወት ንኽህልወካ እንተደለኹ፣ ምእንቲ ሓለዋ ዓደቦኻ እዙይ ጉራዴ የውርሰካ ኣለኹ። ውሉደይ፣ ንኣበሳይ ሕድገት ግበረለይ። ፍቕርን ጉራዴን የውርሰካ ኣለኹ። ጉራዴ ንመማዕረጊ ተባሂሉ ዝተሰርሐ። ጉራዴ ሰብ ንምቕታልኡ ተሰሪሑ። ናይ ምቅትታል ህይወት ኣውርሰካ ኣለኹ።